በስመ አብ ወወልድ ወመንፈስ ቅዱስ አሐዱ አምላክ አሜን። በስመ አብ ወወልድ ወመንፈስ ቅዱስ አሐዱ አምላክ አሜን። በስመ አብ ወወልድ ወመንፈስ ቅዱስ አሐዱ አምላክ አሜን። ሰላም እግዚአብሔር ምስ ኩልኻትኩም ይኹን። በአርለም ማዓንቲ ሰሙነ ሐሙስ ሕማማት በፂሕና ኣለና። ካብኡ ንእሽታ ጽሑፋት ከንብብ እየ። ሰናይ ጸሎት ይኹነልኩም። ኣብ ስነ ፍጥረት ሐሙስ ስጋውያን ኣዕዋፍ እንስሳትን ዝተፈጠሩሉ ሓምሸይቲ መዓልቲ እያ። ጎይታና መድኃኒና ኢየሱስ ክርስቶስ ካብ ቅድስቲ ድንግል ማርያም ካብ ስጋኣ ካብ ነፍሳ ነፍሳ ወሲዱ ተዋሂዱ ሰብ ኮይኑ ናብዛ ዓለም ምስ መጸ ድማ እዚ ስጋ እንኩ ብልዑ እዚ ድማ ደመ እዩ እንኩም ስተዩ ኢሉ ስጉኡን ፈትፊቱ ደሞ አፍሲሱ ዘለዓለም ምግቢ ህይወት ዝሃበና ቅዱስ ቁርባን ዝስርዓልና መዓልቲ እያ። እዛ መዓልቲ እዚኣ ብዙሕ ፍጻመታት ዝተፈጸመላ መዓልቲ እያ። ገለ ካብኡ ጎይታና መድኃኒና ኢየሱስ ክርስቶስ ብተዋህዶ ፍጹም ኣምላኽ ፍጹም ሰብ ምዃኑ ንምግላጽ ንምርዳእ ከምኡ እውን ኣርአያ ንምዃን ክጽሊ ዝሓደረሉ ዕለት እዩ። ጎይታና ህብስተ ወይኒ ባሪኹ ንደቂ መዛሙርቱ ክህቦም ከሎ ጸለየ። ምእንቲ ደቂ መዛሙርቱ ጸለየ። ዮሐንስ ምዕራፍ 17 ቁጽሪ ንመልከት ስለ ዝኾነ እዛ መዓልቲ እዚኣ መዓልቲ ጸሎተ ሐሙስ ተባሂላ ትጽዋዕ። ወንጌል ማቴዎስ ምዕራፍ 26 ካብ 36 እስካብ 46 ከምኡ'ውን ብተወሳኺ ወንጌል ማርቆስ ምዕራፍ 14 ካብ 32 እስካብ 42 ከምኡ'ውን ብተወሳኺ ወንጌል ሉቃስ ምዕራፍ 22 ካብ 39 እስካብ 46 ብተወሳኺ ዮሐንስ ምዕራፍ 17 ነመልከት። ጎይታና መድኃኒና ኢየሱስ ክርስቶስ ንዓና ትሕትናን ፍቕርን ኣብ ኣገልግሎት ድማ ትጉሃትን ጽኑዓትን ክንከውን ከም ዘለና ከምህረና እግሪ ደቂ መዛሙርቱ ትሕት ኢሉ ተንበርኪኹ ዝሓጽበሉ ዕለት እዩ። ጎይታና ሓጺቦም ጥራይ ስቕ ኣይበለን። ንስኻትኩም እውን ከምዚ ኣነ ዝገብሮ ግበሩ ኢሉ እውን ኣዚዝዎም እዩ። ዮሐንስ ምዕራፍ 13 ቁጽሪ 1 ንምልከት። ነዚ መሰረት እዚ ብምግባር ድማ ኣቦታትናን ካህናታትን በዚ ዕለት እዚ ኣብ ቤተ ክርስቲያን ዝተረኸቡ ምእመናን ብቆጽሊ ኣውሊዕን ሳዕርን ወዘተ ገይሮም ተንበርኪኾም ኣእጋሮም ብማይ ይሓጹ። ብኻሊእ ድማ እዚ መዓልቲ እዚ ጎይታና መድኃኒና ኢየሱስ ክርስቶስ ንሃዋርያት ምስጢር ጥምቀት ዝፈጸመሉ ቅዱስ ቁርባን ዝሰዓረሉ ዕለት እዩ። ተጠመቅቲ ኣርድእቲ በቤት መቅደስ ሐሙስ ለጽብሕ ዓብይ እሞ ቅድመ ይንሱ ስጉኡ ቅዱስ ወይን ድማ ክቡር ወወደይ ማየው ውስተ ምንዛሄ ወአጥመቆ ለኩሎም ኣርዲሁ ከም ዝበለ ተስእሎተ ባስልዮስ። ጎይታና መድኃኒና ኢየሱስ ክርስቶስ ስርዓት ቁርባን ዝሰዓረሉ ዕለት እዩ። ክበልዕን ከለዉ ኢየሱስ እንጀራ ኣልዓለ ባሪኹ ቆሪሱ ደቂ መዛሙርቱ እዚ ስጋይ እውን ወሰዱ ብልዑ እናበልሃቦም ጽዋ ኣልዒሉ ኣመስገኑ ድማ እዚ ምእንተ ብዙሃን ንሕድገት ኃጢአት ዝፈሰሰ ዘሎ ናይ ሓድሽ ኪዳን ደመ እዩ እሞ ከዓ ብዚ ኩሉ ኹሙስ ስተዩ። ወንጌል ማቴዎስ ምዕራፍ 26 ካብ 26 እስካብ 28 ከምኡ'ውን ወንጌል ማርቆስ ምዕራፍ 14 ካብ 22 እስካብ 26 ወንጌል ሉቃስ ምዕራፍ 22 ካብ 14 እስካብ 20 ከምኡ'ውን ቆሮንቶስ ምዕራፍ 11 ካብ 23 እስካብ 25 ዘሎ ኃይለ ቃል ንመልከት። ጎይታና መድኃኒና ኢየሱስ ክርስቶስ ናይ መፈናዊ ሰፊሕ ትምህርቲ ንደቂ መዛሙርቱ ዝመሃረሉ መዓልቲ እዩ። ወንጌል ዮሐንስ ምዕራፍ 14 ቁጽሪ 16 ንመልከት። ከምኡ'ውን ብተወሳኺ ዮሐንስ ምዕራፍ 18 ካብ 3 እስካብ 12 ዘሎ እዛ መዓልቲ እዚኣ ካብ ካልኦት ኣብ ሰሙን ሕማማት ካብ ዘሎ መዓልቲ ፍልይ ዝበለት
ቅዳሴ ዝቅደሰሉ ዕለት እዩ። ኣብዚ መዓልቲ እዚ ከምቲ ጎይታና ንሃዋርያት ዝገበሩ ንሳቶም እውን ንሕድሕዶም ከምኡ ክገብሩ ስለ ዝኣዘዞም ቅድስቲ ቤተ ክርስቲያን ድማ ብዚ ምስጢር ስርዓት መዘከርትኡም በረከት ንምውሳድ ህፅበት እግሪ ቅድሚ ቅዳሴ ይፍፀም እዩ። ስለዚ ዕለት እዚ ኣዘወርትና ክንፅንዕ ኣብ ነንሕድሕድና እውን ፍቅርን ስኒትን ከልወና ከምኡ እውን ኩሉ ንገብሮ ነገር ብትግሃት ብትሕትና ክንገብሮ ዝግበአና ኣዘኻኺርና ዕለት እዩ። ኩሉ ግዚኡ ኣብ ጸሎት ከተግህ ፍቅሪ ስኒት ትዕግስቲ ክህልዎ ደሙ ስግኡን ተቐቢሉ ምስኡ ክነብር ናይ እግዚአብሔር ሰናይ ፈቃዱ ይኹነልና። ስብሐት ለእግዚአብሔር ወለድንግል ወለመስቀሉ ክቡር አሜን። ስለ ዝነበረና ቃላት እግዚአብሔር አምላክ ዝተመስገነ ይኹን። አሜን። ክቡራተይ ብዘለኹም ሰላም ረኽዋ እንዳተመነኹ ሰስን